سلام تعني هبلي زي خبركم من فتوات تخططلت مدب سابوين تايمس لمون كم تلمود ناز ساعات الزحرنا لكم حصرتن وانا زبلنا مزينات تحزنا لكم مسئنا لنا نسانا مكتلكم نعد ما في الماء عندنا تطم نبقم كنقبل قدما مستر دكتور أبي أحمد نهزب أمحرا مدليو كتسنت تزاريبون قبل نبر منيستر السلام إثيوبيا زخونا آيت تايدن داقليسون كبرت ميسترات مكال حق أسلام يركبوا بزرزر إن ملكتو قداي كخوون يوم بريزيدنت جزيوم محدار تقرأي ليتنال جنرال تادسو ورده مس عزاز جنبار معرب زخونم جنرال مقبي حيلة تبعيسو بزبل لما عن تزسراج وزو على حبريتها زملكات حبريتها ون عبي مدلونا مسانا مسد صنحو بزرزرنا بهم كنبرينا ازي كمزيلون دخلوه جنرال مقبي حيلة لومي عبي كونتا تقرأي ادهيبو زحلفو ملأختو ون كناس معكم هنا حبيركم ناصنحو لايك كومنت شير سبسكرايب مقبر عين زنقم أبز حزوان أبد تحت قيد الزركبة نبر مينستري سلام إثيوبيا زخوناي تتيدن دا بركز زبول ميسترات ندق على حق أسئلة يركم أبد قربا زقبرو صفح زبالك على محتت أبز حزوان بكفالات ندات لقاء زركبة تخون قدم كبل كوينات تقرأي من جنبير وزبل حبريتا مسرج أو صعبو عزرارة بخوين نيرو بفلايد ما منقستي إثيوبيا نعمتات أبل على السمين إز تفتصم قفع صعبو أبل على تقرأي واتحدو وفري أكايدة بزبل صفح زبالة نيحاسوت بروباغندا كزور صنيحيوم نزق قرب زنبره كبرت كستات بينا كتقال صنح تግራይ اب موداتا علبات زرخه بملاش رخيبالا نبر مينستر سلام إثيوبيان አባል بلصقና زنبره አይተ ታየ ደንዳ ትግራይ ነመውራር መንግስት ኢትዮጵያ ሰሜን እዝብል ሃይ ሐሶት ፕሮፓጋንዳ ከም ተጠቀመ ገሊጹሎም እቲ ሰሜን እዝብ ዝብል በመንግስት ኢትዮጵያ ዝተሰርሐ ሐሶት ፕሮፓጋንዳ አበ ሰራዊት መከላኸል ኢትዮጵያ ዝነበሩ ተወለድት ትግራይ ንምፍላይን ካብ ሰራዊት መከላኸል ኢትዮጵያ ንምዕላይን ካብ ተወለድት ትግራይ ነፃ ዝኾነ ሰራዊት መከላኸል ኢትዮጵያ ንምሓዝ ዓለመ ሽርሕይ ክብል አይተ ታየ ደንዳ ምግላጹ ዝከሪዮም ሕዛኻ ቀዳማይ ሚኒስትር ዶክተር አብይ አሕመድ ቃል በቃል ህዝብ አምሐራ ከነጥፎ ዝብል ሐሳብ አቅሪቡልኝ ክብል ገሊጹሎም ሁለተኛ እነገሌ ላጠፋ ነው አለኝ በአካባቢው ፖለቲካ ምናምን ስም ጠርቶ ምናልባትም ያው የሚሆነው ስለማይታወቅ አማራ ላጠፋ ነው አለ ምስጢሩ ነው እንዳይቀር ለምን አፉን አውጥቶ እንደዚህ አማራ ላጠፋ ነው ብሎ እንደዚህ ነገረ አዎ ያፈረስኩ ነው አለ እንዴ እኔ እኮ እየጠየቅኩ ያለሁት ኦሮሞ ህዝብ ነፃነት እንዲያገኝ ፍትህ እንዲያገኝ ከችግር እንዲወጣ እንጂ አማራ እንዲጠፋ እኔ ለዛ አልታገልኩም አልፈልግም አልኩት እንደዚህ አይነት ነገር አይደለም አልኩት ጥያቄ ደነገጠ ይሄን أمنقول على تعززت سراويت مكلخال تقرأي عفلالاين بأس تفتيرو بزبل لما عنتي أبي محبرو ميداك السراج وزو على حبريتا حوصوت كم زخونه تركاقيزو كمتي أبي مثل تريو زلخومه بريزيدنت كزيوم محدار تقرأي ليتنال جنرال تادسو ورده مس عزاز جنبار معرب زخونه جنرال مقبي حيلة تبعيسوم زبل نيحاسوت ورب مسرجو أمنقو تقرأي كالي بوليتيكاون وتحدرون عفلالاين نمفتر زعلم من كسقاس تغيريوم كم زفلته عبز حلفو كلت عمتات عب بوليتيكا تجري بستفصم الشرحم مرحنة هزبويان حرنة تجري عب كلت تخافلو تجري عتياتو نفزيت فلت كبير بوليتيكا وقالوا قطعة التغييريوم يخون برك المحيدة عوارح بستجبر وتحضر من قسقسم عب كلت تمعيلو زنبر بوليتيكا وحيلي نتحدى كاب تجري نخوص تغييريوم نازي سعبو تجرين نحد حداك بمن قروتها أنصار صلاين بمكلاس عتيا عبتبخل الأوان عبز حزوان داقم مكالي بوليتيكون وتحضرون عفلالك فتر زخل نحاسوت بروباغندا داسراج وهيركم بفلايد ما أمنغوليتنا الجنرال تادسو وردن مقوي حيلان تفاتيرو بزبل استسراج وحبريتم فتصوم جيغان كاب حق زرحق حاسوت كم زخونه فالفلاتنا عملاقيتهم اللوم
እዚ ከምዚሉ እንዳሃለወ አዛዝ ግንባር ምዕራብ ዝኾነ ጀነራል ምግበይ ሃይለ ኣብ ከተማ አክሱም ኣብ ዝተዳለወ ህዝባዊ ተቃውሞ ዝተሳተፈ እንትኸውን ኣብቲ መድረኽ ሓደ መልእኽቲ ሕሊፉሎ መልእኽቲ እንታይ ይመስል ክሰምዕዎ ናብኹም ከብሎም ናይ አክሱም ምሕዳር ንማእኸላይ ዞባ ምሕዳር ናይ 35 አርሚ ኮማንድን ግንባር ኮር አመራርሓን ብምሉእኹም ምስ ህዝቢ ኮይንኩም ከምዚ ዓይነት መድረኽ ስለዘዳለኹም ክብሪ ሃበልና ክብለኩም ይፈቱ ጽቡቕ መድረኽ እዩ ምክንያቱ ኩላና ናይ መንግስቲ አካላት ናይ ሰራዊት አባላት ናይ ህዝቢ በተለይ ናይ ሃይማኖት መራሕቲ እና ኩሎም ኣብዚ ከባቢ ዘለዉ ናይ ሰራዊት አባላት ኢና ብሓደ ውዒልና ዘለና ቅነ ሰማዕታት እዩ ሰማዕታትና ንዝክር ሕሉፍ ታሪኽ ንመሰል ዓርሰ ውሳነና ኢልና ዝኸፈልናዮ መስዋዕቲ ናይ ታሪኽና ኣካል ኮይኑ ዘለዓለም በብመድረኹን ቅጽሎም እዞም ስዋዕት እዚኦም ሓደራ ስለ ዝህቡና ዝሓደራ እዚ ከዓ ንመላእ ተጋሩ ንመላእ ተቃለስቲ በተለይ ካብቲ ዝሓለፈ ታሪኽ ንዝነበርና ብዙሕ ነገር እዩ ምክንያቱ ቀደም ኣብቲ 17 ዓመት እውን ዝነበርና ኣለና ድሕሪኦም ዝተፈላለየ መድረኽ ኣብዚ ናይ ሕዚ ወለዶ እውን ዘሎ መስዋዕት ንፈልጥ ኢና ስለዚ መስዋዕት እዚ መወዳእትኡ ብሄራዊ ክብርናን መንነትናን መጻዕ ዕድልናን ሓሊና ንክንከይድ ዓብዪ ሓደራ ንቕበለሉ መዓልቲ እውን እዩ ዝሰሙን እዚዩ ስለዚ በዚ ኣጋጣሚ እዚዩ ናይ ዝሓለፈ ታሪኽ ናይ ዝሓለፈ በተለይ ምስ መኸተት ተሓሒዝኩም መፅሓፍ እውን ኣመሪቕኩም ኣለኹም ምስ ዝተተሓዘ ዶክሜንተሪ ፊልም እውን ተመርቑ ኣለኹም ኣብ ኣክሱም ኢና ዘለና ኣክሱም ማለት ናይቲ ዝሓለፈ ወለዶ ናይ ታሪኽ ጠቕላላ ማእኸልና እዩ ንኩላና ተጋሩ ስለዚ ኣብዚ ናይ ታሪኽ ማእኸል እዚዩ እንደገና ሓድሽ ታሪኽ ነዚ ዝቕፅል ወለዶ ዝጠቅም መፅሓፍ ዝጠቅም ዶክሜንተሪ ፊልም ኢና እንምርቕ ዘለና ስለዚ ታሪኽና ብዝበለፀ ንዝቕፅል ወለዶ ንክሕልፍ ኣብዚ ታሪኻዊ ቦታ እዚ ኮይንና ብምምራቕና ከዓ ፍሉይ እዩ ዝገብሮ ስለዚ ክብሪ ሃበላይ ክብሉ ፈቱ ኢሎም ማዓንቲ መድረኽ ንኩላና ዘሰባሰበ ኣብ ሓድነት ተጋሩ ኣብ መጻዕ ዕድልና ኣብ ሓቢርና መንግስቲ ፓርቲ ናይ ሰራዊት አካላት ኩሉ ሕብረተሰብ ናይ ተጋሩ ጥንካሬ ኣብ ሓድነትና እያ ታብ ሓድነትና ተራእየት ሎማዓንቲ ማዕበል ብጣዕሚ ንኩላና እውን ዘኹርዕ ስለዚ ሕረቐቶም ሲ ነንባዕሎም ይባእሱ ኢሎም ፅሒፎም ሕዚ ክሳብ ክንደይ ናይታ መድረኽ ፅቡቕቲ ምዃና ኢኻ ትርኢ ማለት ካልእ ምንም ምክንያት የብላ እታ መድረኽ ብጣዕሚ ዕዉት ስለ ዝኾነ ብፃይ ታደሰ ዝሕለፎ መልእኽቲ እውን ንኩላና ብጣዕሚ ዘኹርዕ መልእኽቲ ይሕሊፉልና ሎማዓንቲ ስንቅና እዩ ንኩላና ስለዚ እዛ መድረኽ እዚኣ ከመይ ጌርና ነበላሽዋ እያ ስለዚ እሱ ፍጹም ኣይኸውንን ጥራሕ ዘይኮነስ እቲ መለለይና ዝኾነ ሓድነትና ኣብ መዓልቲ ስዋኣት ብፆትና ደጊምና ቃል ብምእታው ሓድነት ተጋሩ ብዝበለፀ ሕይልና እቶም ዝቐረዩና ዕማማት ናይ ግዝኣታዊ ሓድነትና ይኹን ናይ ዝተፈናቐለ ህዝብና ይኹን ካልኦት ብሄራዊ ኣጀንዳሃትና ተግባራዊ ንገብረሉ እና ተመሊስና ተጋሩ ናይ ታሪኽናን ናይ ዝሓለፈ ጉዕዘናን ማእኸል መኽሱም ተመሊስና ሓድነትና ኣጠንኪርና መጻዕ ዕድልና ክነስተኻኽል ዝመልእኽቲ እዚ ስለ ዘሕለፍኩም ኣብዚ ከባቢ ዘለኹም ብምሉእኹም ናይ ፀጥታ ኣካላት ናይ ምምሕዳር ኣካላት ናይ ሃይማኖት መራሕቲ ህዝቢ ካብ ልቢ ክብሪ ይስምዐኒ ፊልም ንተምርቑ ዘለኹም ብፆት ከዓ ታሪኽኩም ዓቂብኩም ዝቕፅል ወለዶ ክትሕልፉ ሓደራብል በዚ ኣጋጣሚ እዚዩ ብፃይ ታደሰ እውን ነዚ ኣብ ከምዚ ዓይነት መድረኽ ምሳና ብምውዓሉ ደጊመ ክብሪ ሃበለይ ክብሉ ፈቱ ካልኦት ብፆት